ዓምዲ ተርሙማ ንንኣሽቱ ቆልዑ ተምሃሮ እተሳትፍ ዓምዲ እያ። እዛ ዓምዲ እዚኣ ብሓፈሽኡ እንተ ደኣ ርኢና፣ ንኣሽቱ ቆልዑ ተምሃሮ ናይ ምንባብን ምጽሓፍን ክእለቶም ዝያዳ ተማዕብልን ክብ እተብልን እያ። እዛ ዓምዲ እዚኣ እንተ ደኣ ርኢና፣ ብዙሓት ቆልዑ ኣብ ናይ ዛንታታት ይኹን ካልእ ጽሑፋታትን ዝሳተፉ ኮይኖም፣ ብሉጻት ዝኾኑ ተምሃሮ ናይዛ ዓምዲ እዚኣ ሽልማት ትዕድል እያ። ናይ ሎሚ እውን፣ ንሎሚ ዓመት ብሉጻት ዝኾኑ ተምሃሮ ሽልማት ናይ ተርሙማ ዓዲላ ነይራ። ንምሉእ ትሕዝትኡ ናብዛ ስዒባ ትቐርብ ትሕዝቶ መደብና እየ ከስግረኩም፣ ተኸታተሉ። ዓምዲ ተርሙማ ወትሩ ቀዳም ኣብ ገጻት ሓዳስ ኤርትራ እትሕተም ዓምዲ እያ። ንምእካል ሕትመታ ብሃንቀውታ ዝጽበዩ ተምሃሮ ኣዝዮም ብዙሓት እዮም። ኣዳላዊ መደብ እዛ ዓምዲ መምህር ያዕቆብ መርሃዊ ድማ ህርፋን ኣንበብቲ ተምሃሮ ከርዊ ወትሩ ቀዳም ብዘይምቁራጽ ነዛ ዓምዲ ኣብ ምድላው ይጽመድ። ኣዛነይትን መሃርትን ኣለበምትን ዝበሎም ጽንጽዋያዊ ጽሑፋት የቕርብ። ካብኡ ሓሊፉ እውን ኣገደስትን ጠቐምትን ንተምሃሮ ኣብ ማሕበራውን ትምህርታውን መዳይ ክሕግዞም ዝኽእል ሜላታት ብመልክዕ ጽሑፍ የዳሉ። ዓምዲ ተርሙማ ተምሃሮ እናተዛነዩ ትምህርታዊ ሓዘል ዝረኽቡላ ዓምዲ ተባሂላ ትጥቀስ ዓምዲ እያ። ትሕዝቶ ናይ ዓምዲ ተርሙማ ብሓፈሽኡ ኣብ ንባብ ዘተኮረ እዩ። ስለዚ ተምሃሮና እቲ መጻኢ ህይወቶም ንኽጽብቕ ወይ ከዓ ዝሓሸ ንክኸውን ናይ ንባብ መደባት ንሰርሕ ማለት እዩ። ተምሃሮ ብዙሕ ረብሓታት እዩ ዘለዎ። ኣነ ሕጂ ከም ሓጎስ ክሪኦ ከለኹ ሓደ ካብቲ ቀንዲ ረብሓታት ኣብዚ እዋን እዚ ዘሎ ናይ ቴክኖሎጂ ብድሆታት ማለት እዩ፣ ምስ ሞባይል ምብዓል ገለ፣ ሕጂ ካብ ከምኡ የገላግሎም እዩ፣ ቢዚ ይገብሮም። ደሓር ኣዝዮም በላሕቲ ትኩራት እውን ይኾኑ እዮም ማለት እዩ። እታ ዓምዲ ኣዝያ ብልጽቲ እያ፣ ብልጽቲ እያ። ንቆልዑ ተባሂላ ንዓ ተዓሊማ እያ ትስራሕ። ኣዝዩ ብዙሕ ሃልኪ፣ ብዙሕ ድኻም ዝሓልፋ ዓምዲ ምዃና ይርድኣካ እዩ። ተሳትፎ ናይ ኩሉ ከኣኒ እጃሙ ተዘበርክት ከኣኒ ወላዲ ይኹን ተምሃሮ ይኹን እጃሙ ተዘበርክተላ ኣኽንዲ ብዙሕ ሰብ ከኣኒ ተሳትፎ ተዝገብረላ ከኣኒ ደስ ምበለኒ። ብሓፈሽኡ ግን ኣዝያ ብልጽቲ ዓምዲ እያ ክብላ እኽእል። ንቆልዑ ዝዓለመት ስለ ዝኾነት ኣዝያ ብልጽቲ እያ። መምህር ያዕቆብ መርሃዊ ኣዳላዊ ዓምዲ ተርሙማ ቀዳማይ ሸቶኡ ተምሃሮ ብምግባር እዩ ነዚ ዓምዲ ዘዳሉ። ኣገዳስነት እዚ ዓምዲ ሓደ በብሓደ ዘርዚርካ ክግለጽ ኣይከኣልን። ንምጥቃስ ዝኣክል ተምሃሮ ናይ ምንባብ ኣምር ከጥርዩን ልምዲ ምንባብ ክሰርጾምን የኽእሎም። ብተወሳኺ ሰንደቓዊ ትሕዝቶ ዘለዎም ሕቶታት እውን ኣካል ናይዚ ዓምዲ እዮም። እዚ ድማ ኣብ ምንቅስቓስ ኣእምሮ ዓቢ ግደ ከም ዝጻወት ይፍለጥ። ተርሙማ ሃብታም ትሕዝቶ ዝርከባ ዓምዲ ከም ዝኾነት ንምርዳእ ኣየሸግርን። ምኽንያቱ ርድኢትን ተገዳስነትን ተውህቦን ተምሃሮ ንምፍታሽ ካብ ምድላው ጽሑፋት ወጻኢ ኣብዚ ዓምዲ ናይ ውድድር መደባት ይቐርብ እዩ። ኣብ ነፍሲ ወከፍ ክልተ ወርሒ ውድድር ተርሙማ ዘርእስቱ ብስእልን ብግጥምን ኣብ መንጎ ተምሃሮ ውድድር ይካየድ። ብምኽንያት 24 ጉንበት እውን ውድድር ሩቢክስ ኪዩብ ይስራዕ። ካብኡ ሓሊፉ እውን ንተፈተንቲ ሃገራዊ መርመራ ሻምናይ ክፍሊ ክልተ ዓመት ናይ ምትብባዕ መደብ ዓምዲ ተርሙማ ኣካይዱ እዩ። ዕላማ ናይዚ ውድድር ተምሃሮ ኣብ ቁምነገራዊ ትሕዝቶ ዘለዎም መደባት ግዜኦም ከሕልፉን ተውህቦኦም ክፍትሹን ባብ ከርሕወሎም ይሕግዝ። ብተወሳኺ እናተዛነዩ ትምህርታዊ ሓዘል ዝረኽብሉ ኣጋጣሚ እውን ስለ ዝፈጥር ነተሓሳስብኦም ዘማዕብል ሓይሊ ይፈጥረሎም። ካብቲ እንህቦም ናይ ንባብ መደባት ከኣ ተወሰኽቲ ከኣ ተምሃሮ ናይ ውድድር መንፈስ ንምሕዳር ከኣ ብዙሓት ውድድራት ንሰርዕ። ገለ ካብኡ ብዛዕባ ኣብ ክልተ ወርሓዊ እንገብሮ ሓፈሻዊ ፍልጠት ኣሎ። እዚ ሓፈሻዊ ፍልጠት ከኣ ብዙሕ ትሕዝቶ ዘለዎ ኮይኑ ኣብ ክልተ ወርሒ ሓንሳብ ይካየድ። ተወሳኺ ከኣ ኣብ ምኽንያት 24 ጉንበት ከኣ ናይ ሩቢክስ ኪዩብ ውድድር ከኣ ነካይድ። እዚ ከኣ እንታይ እዩ? ተምሃሮ ክሳብ ክንዲ ምንታይ ቅልጡፋት ኮይኖም ኣብ ዝዳለውዎ ውድድራት ንክሳተፉ ዝዓለመ እዩ። ከም ተወሳኺ ከኣ ካብ ዓሚ ጀሚርና ከኣ እዚ ናይ ውድድር ስእሊ ኣካይድና ኣለና። ስለዚ ኣነ ብዙሕ ነገራት ኣስተውዒለ፣ ዋላ ወደይ ማለት እዩ፣ ስእሊ ክሰርሕ ካብ ዝጅምር ብዙሕ ለውጥታት ኣምፂኡ ኣብ ህይወቱ ማለት እዩ። ሓደ ተዓዛቢ ይኸውን፣ ኣብ መገዲ እንዳኸደ ከሎ ብዙሕ ነገራት የስተውዕል። ደቀቕቲ ነገራት ከይተረፈ ማለት እዩ። እዚ ብዓብዩ ኣሎ። እቲ ካልእ ከዓ ከም ዝበልኩኻ ጌም፣ ቴሌቪዥን ብዙሕ ፈትዩ እዩ እሱ ከም ሰብ ማለት እዩ። ስለዚ ስእሊ ምስ ጀመረ ንዕኡ ነቲ ናይ ስክሪን ግዜ የጉድሎ ኣሎ ማለት እዩ። ስለዚ ሓደ ውፅኢት እዩ። ብኡ መንገዲ ከዓ ኣብ ትምህርቶም እውን ኣወንታዊ ተራ ኣለዎ። ምክንያቱ ናይ ግዜኦም ናይ ምምሕዳር ብቕዓት የጥርዩ። ካብ ስክሪን ድሕሪ ርሒቖም ወልፊ ናይ ስክሪን የጉድሉ ኣለዎ ማለት። ስለዚ ኣገዳሲ እዩ ይብል ኣነ። ውፅኢታዊ ኮይኑ ከዓ ረኺበዮ ኣብ ውላደይ። ከም ኣካል ናይቲ ዝካየድ ውድድር ድማ ብምኽንያት ሓድሽ ዓመት 2026 ውድድር ስእሊ ተኻይዱ። 81 ተምሃሮ ተወዳዲሮም፣ ካብኣቶም ድማ 19 ተምሃሮ ዕዉታት ኮይኖም ተረቒሖም። ብዕለት 7 ለካቲት 2026 ድማ ኣብ ኣዳራሽ ሃኮሲኤ መዕጸዊ ተኻይዱ። እዚ ናይ ውድድር ስእሊ ኢልና ክንዛረብ ከለና ዓሚ ዝተኣተናዮ፣ ስለዚ ቀዳማይ ውድድር ነይሩ ዓሚ ዘካየድናዮ ብምኽንያት ሓድሽ ዓመት 2025። እዚኣ ከዓኒ መበል ካልኣይቲ ኮይና ብምኽንያት መበል 2026 ነካይዶ ዘለና መደብ እዩ። ስለዚ እዚ መደባት እዚ ክንሪኦ ከለና ከዓ ተምሃሮ ኣብ ስእሊ ዘለዎም ዝንባለ ንምጥራይ እዩ። ብሓፈሽኡ ስእሊ ዘይኣትዎ ሞያ የለን። ክንሪኦ ከለና ዶክተር ኩን፣ ኢንጂነር ኩን፣ መምህር ኩን፣ ዝኾነ ሞያ ይሃልውካ እንተ ደኣ ርኢናዮ ኮይና ስእሊ የድልየካ ኣብ ህይወትካ። ንኣብነት ከም መምህር ክሪኦ ከለኹ ኣብ ናይ ስእሊ ዝንባለ ዘይብሉ መምህር ሕጂ ንክምሃር እውን፣ ንክምህር እውን ሽግር እዩ። ስለዚ ንሱ ስለ ዝኾነ ከዓ እቲ ናይ ስእሊ ክሪኦ ከለኹ ከምዚ ዓይነት ተውህቦ እንተ ደኣ ሃልይዎም መጻኢ ህይወቶም ክሕግዞም ስለ ዝኽእል ብኸምኡ ኢና እዚ ውድድር ንሰርዖ። ኣብቲ ናይ ተምሃሮ ክንሪኦ ከለና ከዓኒ ካብቲ ቅድመ ትምህርቲ ጀሚርና ነርና። ብሓፈሽኡ ግን ኣብቲ ቅድመ ትምህርቲ ክንሪኦ ከለና ተሳተፍቲ ነበረን። ካልኣ ቀዳማይ ክፍሊ ክንርኢ ከለና እውን ሓደ ተሳታፋይ ነይሩ፣ እሱ ከዓ ተዓዊቱ። ሕጂ እንታይ እቲ ዕላማ? ተምሃሮና ሲ ካብ ፀወታ ወይ ካብ ግዜኦም ብኾንቱ ካብ ዘባኽንዎ ተባሂሉ ምስ ወለዶም ኮይኖም ዝሰርሕሉ ባይታ ንምጥጣሕ ስለ ዝኾነ ወለዲ ከዓ ነዚ ፈሊጦም ከዓ ኣብ ተምሃሮኦም ዝህሉ ውድድራት ከዓ ክሳተፉ ከዓ ዕድመና እዩ ማለት እዩ። መጀመርታ ሽመይ ሃኒኤል ተኽሉ ይበሃል። ቤት ትምህርተይ ቤት ትምህርቲ ጎዳይፍ፣ ዓመተይ 8፣ ክፍለይ ከዓ ሳልሳይ። ስእሊ ጽቡቕ ነይሩ፣ ኣብ መወዳእታ ከዓ ተዓዊተ እየ። ኣብ መጀመርታ እኳ እዚ ክስታይ ኮይኑ ተዳሂለ ነይረ። ኣብ መወዳእታ ግን ስእሊ ክሰርሖ ጀሚረ። እዚ ንኣብነት ሲ ኣብ መጀመርታ ሲ ስእሊ ድምስስ ነይረ። ኣብ መወዳእታ ግን እዚ ክስታይ ተኣማሚነ። ሽዑ ስቕ ኢለ እዚ ነታ ስእልስ ከምጽኣ ጀሚረ። ኣነ ሓጎስ ተሰሚዕኒ። ንኻልእ ከኣ ከም ናተይ ክስዕቡኒ ይደሊ። ይላቦ። መጀመርታ ሽመይ ራሄል ኣሰፋው ይበሃል። 13 ዕድመይ፣ ኣብ ቤት ትምህርቲ ዓወት ሻድሻይ ሽዱሽተ ድማ ይመሃር። ኣብ ናይ ስእሊ ውድድር ካልኣይ ግዜ እየ ዝወዳደር ዘለኹ። ኣብ 2025 ሕጂ ድማ 2026 ድማ ተወዳዲረ ነይረ። እቲ ውጽኢት ድማ ጽቡቕ እዩ ነይሩ። ተምሃራይ ሰኣላይ ምዃን፣ እቲ ናቱ ፕሮጀክት ካብ ካልእ ከይተጸበየ ክሰርሕ ይኽእል እዩ። እቲ ናቱ ፕሮጀክት ብዘይ ዝኾነ ጸገም ክሰርሓሉ፣ ንኻልኦት ተምሃሮ ብምስራሕ ድማ ረብሓታቱ ወይ ድማ ወጻኢታት ከእቱ ይኽእል። ነቶም ኣብ ናይ ትምህርቲ ክሕግዞ ዝኽእል ሲ ንኻልኦት ተምሃሮ ብምስኣል ሲ ወይ ድማ ገለ ዲዛይን ብምስራሕ ሲ ንኻልኦት ሰባት ብምሻጥ ሲ ገለ ኣታዊታት ከእቱስ ይኽእል እዩ። እዚ እንታይ ዝጠቕሞም፣ እዚ ናይ ውድድር ስእሊ እንታይ ዝጠቕሞም ነዞም ተምሃሮ? ሓደ ካብቲ ገዝኦም እንዶም ዝወፁ ዘለዉ፣ ስለዚ ናቶም ጥራይ እዮም ዝርእዩ ነይሮም ኣብ ገዛ። ተወፂኦም ካብኡ ግን እቲ ውድድር እንታይ ይፈጥረሎም ኣሎ? ሌላ ፈጥረሎም ኣሎ። እቲ ካልእ ከዓ ምስ ተምሃሮ እንታይ ይስእሉ ኣለዉ? ካልኦት መዘናኦም ተምሃሮ እንታይ ዓይነት ስእሊ የቕርቡ ኣለዉ? ከመይ ኣሎ እቲ ዓቕምታት ከዓኒ ነብሶም መፈተሺ ኮይኑ ይስምዓኒ። እዚ ውድድር ኣዝዩ ብሉፅ ውድድር እዩ፣ ክዓቢ ዘለዎ እዩ። ክፍትን ኣለዎ እቲ ሰብ ማለት እዩ። ንደቅኻስ ፈትኑ፣ ናይ ምዕዋት ዕድል ኣሎ። እንደገና ከዓ ራእይ ንኽሕዙ ንመጻኢ ናብ ዓቢ ዕድል ንኽኣትዉ ተስፋ ንገብር ማለት እዩ። ኣብቲ ዝተኻየደ ውድድር ውዕዉዕ መንፈስ ናይ ተምሃሮ ዝተንጸባረቐሉ ኣጋጣሚ እዩ ነይሩ ክበሃል ይከኣል። ተምሃሮ ኣብ ንሓድሕዶም መንፈስ ተወዳዳርነት ክዓስሎምን ተመክሮ ክለዋወጡ ኣኽኢልዎም እዩ። ብኻልእ ሸነኹ ድማ ተምሃሮ ኣብ ዓምዲ ተርሙማ ዘለዎም ተሳትፎ ዝተንጸባረቐሉ ኣጋጣሚ እዩ ነይሩ። ብሓፈሻ ኣዳላዊ እዚ ዓምዲ ንተምሃሮ ብኣዛናዪ መገዲ ብቕዓቶም ዘለልዩሉ መድረኽ እዩ ፈጢሩሎም። ኣካዳሚያዊ ትምህርቲ ቀዳማይን ልዕሊ ኩሉን እዩ። ቀጻልነቱ ድማ ኣገዳሲ። ጎኒ ጎኒ ኣካዳሚያዊ ትምህርቲ ተምሃሮ ተወሳኺ ንጥፈታት ከም ስእሊ፣ ስፖርት፣ ድራማ፣ ሙዚቃ ዝኣመሰሉ ሞያታት ምስ ዝውስኽሉ ድማ መደራዕታ እዩ ዝኾኖም። ሞያ ምጥራይ ኣብ መጻኢ ህይወት ቀያሪ ሓይሊ ዘለዎ ሞተር እዩ። ተወሳኺ ንጥፈታት ኣብ ኣእምሮ ተምሃሮ ዘለዎ ዓቢ ተራ ብሳይንስ ዝተረጋገጸ እዩ። ውሽጣዊ ዓቕሞም ክፍትሹን ተውህቦኦም ከለልዩ ድማ ይሕግዞም። እንታይ ኮይኑ ይስምዓኒ፣ ግጉይ ኣረዳድኣ፣ ሓደ ተምሃራይ ኣብ ትምህርቲ ጥራይ ክነፍዕ ኣለዎ ዝብል ኣሎ። ብሓፈሻ ኣብ ዝበዝሐ ክፋል ናይቲ ሕብረተሰብና ማለት እዩ። ትምህርቲ ጽቡቕ እዩ፣ ግን ከኣ ናቱ ዝንባለ ኣለሊኻ፣ ዝተፈላለዩ ዓይነት ዝንባለታት ኣለዎም ቆልዑ። ገሊኦም ኩዕሾ ናይ ምጽዋት ዝንባለ ኣለዎም፣ ገሊኦም ናይ ዝተፈላለዩ ዓይነት ዝንባለ፣ ስእሊ ሓደ ካብኡ እዩ ማለት እዩ። ስለዚ ናይ ስእሊ ዝንባለ እንድሕር ኣለዎ ኮይኑ ክንሕግዞ ጥራይ እዩ ዘለና። ምኽንያቱ እንድሕር ሓጊዝናዮ እዩ ክዓቢ። ካብ ትምህርቲ እውን ኣየሰናኽሎ። እቲ ፍርሒ እንታይ እዩ? እቲ ኣብ ወለዲ ዘሎ ፍርሒ፣ ስእሊ እንድሕር ጀሚሩ ትምህርቲ ክሓምቕ ይኽእል እዩ፣ ክዝንብል ይኽእል እዩ ዝብል እዩ። ስለዚ ንሕና ክንሰርሕ ኣለና። ብኸመይ ንብምሉኡ ንትምህርትን ንስእልን ወይ ንኻልእ ጸወታን ግዜኡ መዲቡ ክሰርሕ ከም ዘለዎ ክንገብር ክንክእል ኣለና ማለት እዚ ናይ ወለዲ ስራሕ እዩ። እምበር ኖ፣ እስኻ ንዓ ትምህርትኻ ጥራይ ግበር ኢልካ ምእጋድ ጌጋ እዩ። መጀመርታ ኩሉ ግዜስ ህይወትካስ ኣብ ሓደጋ እያ ዘላ። ወላ ኣብ ናይ ትምህርቲ ግዜኻ ኣብ ሓደጋ ኢኻ ዘለኻ። ብሕጅስ እንታይ የጋጥመካ ኣብ ትምህርትስ ኣይትፈልጥን ኢኻ። ክትዕወት ዲኻ ወይሲ ገለ ውድቀት ከጋጥመካ ኣይትፈልጥን ኢኻ። ስለዚ እንድሕር ውድቀት ተጋጢሙካ ድማ ኣብ ትምህርትኻ ገለ ኣብ ካልእ ግዜሲ ኣብ ዝኾነ ግዜ ክትሰርሓሉ ዘለካ ነገር ክህሉ ኣለዎ። ንኣብነት ስእሊ እንድሕር ሓደ ሞያ እዩ። ስለ ስእሊ እንድሕር ተሃሊካስ ኣብ ዝኾነ ክትሰርሕስ ኣይጽግመካን እዩ። ነቲ ሓደጋኻ ድማ ብኻልእ ነገር ብኻልእ ዓወት ትትክኦ ኣለኻ ማለት እዩ። ስለ ስእሊ ብምስኣልካስ ሞያ ተጥሪ ኣለኻ። ሞያ ምጥራይ ድማ ንህይወትካስ ኣዝዩ ጠቓሚ እዩ። ካልኣይ ድማ ኣብ ዝተፈላለየ ውድድራት ክትሳተፍ ትኽእል። መተባብዒ ነገራት ክትወሃብ ትኽእል። ከምኡውን ዝዓበየ ድማ ናትካ ክእለትሲ ከተንጸባርቖ ትኽእል። እቲ ዘገርም፣ ምናልባት ርኢኹሞ ተኾይንኩም፣ እቲ ስእሊ ኣዝዩ ብሉጽ ስእሊ ነይሩ። ኣዝዩ። መምህር ያዕቆብ መርሃዊ ኣብነታዊ መምህር ኢልካ ክትገልጾ ዝድርኽ መምህር እዩ። ኣብዚ ሎሚ ብስስዒት ረብሓ ገዛእ ነብስኻ ጥራይ ዝሕሰበሉ እዋን፣ ንጣር ዓስቢ ይኹን መኽሰብ ከይተጸበየ ብተወፋይነት ንተመሃሮ ዘማዕብሉ ንጥፈታት ዘካይድ ዘሎ። ልዕሊ ነብሱ እኳ ተዘይተባሃለ፣ ማዕረ ነብሱ ግን ንተመሃሮ የፍቅር። ሓልዮትን ፍቕርን ይልግስ። ንውሬታ ወይ ንስምዑለይ ኣይኮነን ዝዓዪ። ትጽቢቱ ካብ ተመሃሮ እዩ። ዘፍረዮም ተመሃሮ ኣብ መጻኢ ክዓብዩን ክምዕብሉን ኣብ ዝለዓለ ደረጃ ክበጽሑን ይሕልሙ። ዓስቡ ድማ ንሱ እዩ። ከመሓላልፎ ዝደሊ መጀመርታ ነቶም ወለዲ ንደቆም ከምዚ ገይሮም ምስታፎም ኣዝዩ ደስ ዝብል፣ ኣዝዩ ጽቡቕ መደብ ኢና ኣሕሊፍና። ስለዚ እዚ ውድድራት እዚ ክንሪኦ ከለና ከዓ ናይ ኩልና እዩ። ወላዲ ተዘይተሳቲፎ ዋጋ የብሉን። ስለ ዝኾነ ድማ ወለዲ ኣብ ከምዚ ዓይነት ውድድራት ክህሉ ከሎ ዓወት ጥራሕ ዘይኮነ ተሳትፎ እውን ንባዕሉ እኹል ስለ ዝኾነ ክሳትፍዎም እላቦ ማለት እዩ። ካልእ ብሓፈሽኡ ግን ከምዚ ዓይነት ውድድራት ግን ነፍሲ ወከፍና ዓቕሚ ዘለና ክነወዳድር ኣለና ኢለ ሓስብ። ብሓፈሽኡ ግን ኣብ ውድድር ቶርሞማ ናይ ውልቀ ሰባት ስለ ዘይኮነት ናይ ነፍሲ ወከፍ ተሳትፎ ስለ ትሓትት ነፍሲ ወከፍ ሞያ ዘለዎ ዓቕሚ ዘለዎ ከዓኒ ኣበርክቶ ክገብር ከዓ ክፅውዕ ደሊ ማለት እዩ። ምክንያቱ ንደቅና ኪኖና ዝሓስበሎም ኪኖና ዝደኽመሎም ስለ ዘየለ ኣብ ከምዚ ዓይነት ውድድራት ከዓኒ ዝያዳ ተሳትፎ ኮይኖም ዝያዳ ኣተባብዕቲ ክንከውን ከዓ ዝዓለመ እዩ። ስለዚ ብሓፈሽኡ ግን እቲ ዝነበረ ውድድራት ጽቡቕ ስለ ዝኾነ ከምዚ ዓይነት መደባት ክስርዓ ከዓኒ ተስፋ እገብር ማለት እዩ። እቲ ናይ ጋዜጣ ሓዳስ ኤርትራ ከዓ እቲ ውድድራት ከዓ ቀጻሊ ስለ ዝኾነ ብዝተኻእለ መጠን ከምዚ እናገበርኩም ተሳትፎኹም ከተዕብዩ ከዓኒ በዓል ሙሉእ ተስፋ እየ ማለት እዩ። ዝተጓዓዝክዮ ኣይሓጸረን ልበይ፣ ኩሉ ፈቲኑኪ ህሮሩማ ጸሓይ። ዝረሃጽክዮ ኣይወሓደን ነብሰይ፣ ዓስቢ ድኻምኪ እዩ ዝኽረምቲ ዝማይ። ዓስቢ፣ ዓስቢ።